زي جميرو انتاي سريحو وي كميل قصيلو لمنتاي كتتعايشو زبل نشتي حساب ككافل سلالدلخو public diplomacy تجعيشو العلامة بتو زنبرنا كونتات او كل طورنت او كل شجر كوينات تግራይ سرور لتمالئ هاجر وي زتمالئ منግስት يكون تزلا أو جزياوي من حدار وعلى برتريا مسارات جيرال تتعيشت كل اللي نازلنا سلازي اتكلل ملو مسناي دبلوماسي مسناي دقيقون مس قروابتي مخيد مسرح عيبلنا سلازي كل تقراواي سلازي ملكوتو عفتوناي بابليك دبلوماسي مسناي وجي مسناي دقن زلو ركبات كل تقراواي أمباسادر كوينو كسرحو للو بزبل حتى تقارو استطاعي سلازي حزب تقراين سلازج أنقو حدا أكال كوينو بابليك دبلوماسي كم أمباسادر كوينو نايب كلو زلو أنا ون بإجامي عقمين تاي كبركت كابزبل بقدسات تقارو استطاعي كابنت عايشة اللوون لما جمع ريخنا تعيش كلنا زي حاساوزي كنا مسخلنا ني جزياو من حدار وكنا هيو سرتفتكيت هيوكو بحقن وعلى المرتو أن كنا دراجة سلاز جبرنا ون عزينا نمسجن بنخو لو دمو كاو تبقيسنا نخو لو كنت تزيد الله أقوانت زي فتحنا كنت نخو لكن كاو كبيد شجرن حدا جن أقاليلنا إنا نأمن سلازي جواي حزب بركبات تግራይ بقدسات تجارو استطاعيشة إيو استطاعيشة العالم دما تግራይ ناي كل تግራዋይ أستواصو حاجزن كم زدليا سلازا أمني خابستاشنا يلو علت جميرنا بزحات سترأيون زي ترأيون سأجمات ناي تግራይ عم مفتح ناي بعلو تارا تزاويت إيو تكالنا زفتحو سأجمات تكالنا انت زي فتحو نيرو تግራይنا بزخفاء كأتو نيرا يا إلنا إنا نأمن سلازي public diplomacy كافتهم لصرحه بعين الرؤين زي الرؤين لا كاري أحد قاتات كشجاجر إي كأتنيرو إلنا نحسو عاد حين إلنا إنا نأمن سلازي بستفعل عليه عفتم شجرات حد إلنا بوسن ملكو حنجلس انترينا أمم جو الدباتن جزياو منجستن نايت أكلات زنبرة بزي النعاب بوحل المنجدي كابجت أوشت سلامة وسلف خنا كايدن أين كايدن أبزل نورة بلحلون مفتحي أقميتيو أوزي بوليتيكا بقداي بوليتيكا أمبر بستفعل عليه منجدي بخالي خوني ولن زبل بوحل المنجدي بزهونا يا الرأية بابليك دبلوماسي مس بوليتيكا بارتاتن مس منجستن زنورة أبسلف كايدي أيت كايدن زبل بعود ويكعا بصبو كمز فتحة حدا أكاليم مس أب تقرأي بسنكي دماو كنا استفتر ناي بوليتيكا قالوا زي مرقا كبير مكفف الفطير نيريو زي أم نصفحة عبيتي أم محور سبن أب بوليتيكا نياتاتن عبله كانون عبيه كفف النيريو إذا كفف الزيون بونا غيركا بذاتن بمرد دان خفتح عبي استواصو غيري public diplomacy إذا كجبر زخاللو عب تقرأي مسوع البرتريات تححيزو مستفلا لي أكلات مس جزياو من محدار مس ناي سلام نصصتنا أكلات مس مدياتات مس بوليتيكانيا بارتات مس مهران مس عبيت عدي مس مرحت هايمانوت زتكايديو بتدغاغامي وعلى برتريات تعيو زبل بتدغاغامي أبزت براخة هلا وتقرأي زبل بتفعل عليه مدرخات نكايد خيديو بعلاو الميديا زخونو أم ميديا بزي الرأيين بسفح كراغاغان لابزت خمس نون بزل على أكايديو بمقصال بوعل برتريا مسردون مس كلنا ودباتن مس حيواناتن بزل على نكايد تتصنحكو أنت خونا جن مس كل بتلاي عود حوحاتن أو جزياو من محدارن بتليك عبعلو عفتو ود من زنبرة مكففال عفالا لاينون عبي جزا كابزو وسدنا حدايو بهليهون بحقي بسرعات ناي حدا بوليتيكا بارتو كوات ألقاتيخا ويستفلي أكل أتيخا كتفتح ويكتشمقل تزيتخ على
ግን እትዝነበረ ሒደት ለህዝብ ትግራይን ሰራዊት ትግራይን ልበታትን ስለዝኾነ ግን ይምልከተና እዩ ወይ ከዓ ሓሳብ ክነውፅና ብምባል ኣቲና ኢና ማለት እዩ ስለዚህ እዚ ካብ ለኣተናሉ ዕለት ጀሚሩ በተለይ ትለዓዘዘ ኣብ ናይ ውድብ ሕወሓት ዝነበረ ናይ ምፍልላይ ቅርሕንቲ ካብ ነሓስ 2015 ኣካባቢ ጀሚሩ እዩ ቀፂልናሉ ስለዚህ እሱ ብድፍረት ዝተማልኦ ዕሙቕ ብዝበለ ዝኾነ ይኹን ሓደ ውዳበ ካብ ልዕሊ ህዝብን ዓድን ኣይኮነን ማእኸሉ ህዝብን ዓድን እንትህሊ እዩ ተፈላለዩ ፖለቲካ ፓርቲ ይኹን መራሒ ክህሊ ይኽእል ካብ ዝብል ብድፍረት ዋላ ኣይምልከተኩምን ኣብ ናይ ፓርቲ ጉዳይ እንተተባሃለ ግን ልምልከተና ምዃኑ ህዝብን ዓድን ማእኸል ካፊሉ ላብ ሓደጋ ከእትወና ስለዝኸኣለ ብድፍረት ኣይከኣልን ዝበሃል እውን ኣቲና ኢና ዝኣተናሉ መጀመርታ ክንረኽቦም ዝኸኣልና 5 ስራሕ ፈፀምቲ እዩ ነይሩ 5 ስራሕ ፈፀምቲ ክንረክብ ኣለና ዝብል ረኺብናዮም ኢና ካብ ስራሕ ፈፀምቲ ክንፈትሖ ንኽእል ማእኸላይ ኮሚቴ ኩሉ ተባሂሉ ማእኸላይ ኮሚቴም ኣረኺብና ማእኸላይ ኮሚቴ ብቻ ይፈትሖን ካብ ኣርምላ ዓቐብ ሰራዊት እውን ይካፈል ዝብል ሓሳብ ቀሪቡ በኣቶም እሱም ተኻፊሉ ካብቲ ዕለት እሱ ጀሚርና ልነዊሕ ግዜ ዋጋ ካፊልና እናተኸታተልና ፀኒሕና ኢና ልነዊሕ ግዜ ምስ ሰራዊትን ናይ ማእከላይ ኮሚቴ ሕወሓትን ብዘካይድዎ መድረኻት እውን ተካይዱ ኣብኡ ዝተወሰነ ውሳነታት እውን ነይሩ እቲ ውሳነታት እሱ ባህልና ልኡ ስለ ዘይምጥን ኣሸናፍን ተሸናፍን ኣጥቃዓይን ተጠቃዓይን ናመፃናሉ ልመፃና ኣካይዳ ጌጋ እዩ ሕጂ እውን ክድገም የብሉን ስለዚህ ኣፍቶም ዝሓለፉ ጥፍኣታት ኣፍቶም ዝሓለፉ ግዜ ምክፍፋልን ምስዳድን ልተፈጠረ ኣውዚ የብቅዕ ክልመድ የብሉን ዝብል ስለዚህ ካብ ምእጋድን ካብ ምብራር እንተይኮነ ብሰላማዊ ጌርኩም ኣብ ጉባኤ ኣቲኹም ብመልክዕ ፍትሕዎ ዝብል ሓሳብ ኣቕሪብና በተለይ ብሽዑ ግዜ ዝለዓሉ ዝነበሩ ናይ ሰራዊትና ኣመራርሓ ተቐቢሎምዎ ሓሳብ ተገይሩ እቱ ኩሉ ናይ ማእኸላይ ኮሚቴ ዝነበረ ናይ ሕወሓት ኣመራርሓ እውን ተቐቢሎምና ላብ ጉባኤ ንኽቕፅሉ ለዓዘዘ መፍትሒ ኣፈላላይ ገይር ብዘይ ኣፈላላይ ኣብ ጉባኤ መልክዕ ገይሮም ክሳናወቱ ካብቲ ሕማቕ ተለምዶ ዝነበረ ናይ ኣሳዳድን ተሳዳድን ኣሸናፍን ተሸናፍን ወፂኦም ብልዝብ ብመልክዕ ኣብ ጉባኤ ንኸካይዱ እውን ዓብዪ ፃዕሪ ገይሩ እዩ ፓብሊክ ዲፕሎማሲ ዋላ ክንድትድ ዝደለ ብታ ሓሳብ ዝነበረ እኳ ናተጓተተ ኸይዱ ላብ ለይድለ ካሊእ እንተኸደ ግን ዋንኡ ህዝቢ ትግራይን ኣመራርሓ ትግራይን ሰራዊት ትግራይን ላብ ሓደ ዝኾነሉ ግን ዝለዓለ ግደ ከም ዝገበረ ክነዘኻኽር ስለ ዝደለና እዩ ካብኡ ብምቕፃል እውን እተፈላለይ እናሰፍሐ ኸይዱ ህዝብን ከባቢ እናፈለየ ዋላ እቱ ሓቂ ንምዝራብ እቲ ህዝቢ ወረጃ ህዝቢ ትግራይ ስለ ዝኾነ መስተውዓለ ህዝቢ ስለ ዝኾነ እቲ ሰራዊትና እውን እቲ ዕጡቕ እውን ኣብ ጎኒ ትግራይ ህዝቢ ትግራይ ስለ ቃዕታ ክስሕብ ኣይደልን ኢሉ መስተውዓላይ ሰራዊት ስለ ዝተሃነፀ ተዘይኮይኑ ብቶም ፖለቲካታት ዝተኸየደ ክያዶ እቲ ንፈልጦ እዩ እቲ ልክየት ተኸይዱ እዩ እቲ ክብተን ልግብኦ ክብተን ተገይሩ እዩ እቲ ልወፅእ ነበረ ቃላት ብግልፂ ኩላትና ስለ ንሪኦ ርኢና ኢና መንዳእ ሒዝዎ እቲ ወረያህል ዝኾነ ህዝቢ ትግራይን እቲ መስተውዓላይን ህዝበይን ኢሉ ልወፀ ሰራዊት ትግራይን ጥራሕ ስለ ልሓዞ ኢላው ዝመድረኽ እዚ ወይ ላው ዝዕለት እዚ ከብቅዐና ኽኢሉ ካብኡ ብምቕፃል ብዝተፈላለዩ ሓሳባት እውን ብድፍረት ካብ ህዝብን ዓድን ኣይትወልፁን ዝብል ምስ ኩሎም ናይ ኣመራርሓታት ትግራይ ኣቕሪብና ኢና በተለይ ምስ ዝተፈላለዩ ውዳባት ሲቪክ ማሕበራትን ናይ ሰራዊት ኣካላትን ተወሰኑ ኮይኑ መድረኻት ኣካይድና ኢና ኣብዚ መድረኽ እዚ እውን ብድፍረት ኢና ተዛሪብና ካብ ህዝብን ዓድን ለዓቢ የለን ብዝብል ሰለስተ መማረፂ ሓሳባት እውን ኣቕሪብና ኢና ነርና ብዘይ ምድላው ብዘይ ምን ፓብሊክ ዲፕሎማሲ ዕላምኡ ህዝቢ ትግራይን ጥራሕ እዩ ስለዚ ብቱ ዝነበረ ኣፍቲ መንጎ እውን ልብዙሓት ሓሳብ ዘቕረብናየን ክገልጽ እየ ኣብ ምንታይ ከይደን ተሳኺዐ እንደይተሳኽዓን ብዘየገድስ ንሕና ዝበልናዮ ዋና ብዘይ ኣፈላላይ በተለይ ምስ ነባር ፕረዚዳንትና ዝነበሩ ኣቶ ጌታቸው ረዳን ብክቡር ዶክተር ደብረጽዮን ዝምራሕ ነበረን ኣብ ክልተ ብምኽፋሉ ኣብ ዕፁብ ገዛ ኣቲና ጉዳይ ትግራይን ህዝቢ ትግራይን ብፖለቲካ ብኣይዲዮሎጂ በተሓሳስባ ካውዝኔ ክራይሲስ ካውዝኔ ችግር ህዝቢ ትግራይ ብኸመይ ተውፅዎ ዝብል
ቀዳምነት ናይ ህዝቢ አጀንዳ ገይርኩም አውዝ መንግድረኽ እዚ ገይርኩም ተላዚብኩም ለህዝብኩም ስርሑ ዝብል መተዓረቕ ሓሳብ ኢና ምፂና ካብ ማንም ናይ ግልኹም ወፂኹም ቀዳምነት ለህዝብን ሓድነትን ዝብል ኢላዘው ዝብል አቕሚጥና ኢና መበል ካልኣይ እውን የስታውስየ ያው ፕሬዝዳንት ይጽንሑ ትልተረፈ ማእከላይ ኮሚቴ ኢላዘብ ዝብል ማዕራረ ዝብል ሓሳብ ነቕሚጥና ኢና መበል ሳልሳይ ያው ብምክትልና ተመርሐ ዝከኣል ነገር ይኹን ዝብል እውን ለኹሉ ኣቕሪብና ኢና መን ተቐቢልዎ መን እምቢልዎ ግን ያው ልሕልናን ለታሪኽን ኣብ ታሪክን ገድፎ ኢና ክብል ስለ ዝደለኹ ስለዚ ብትር እውን ልማንም ተይኮና ትግራይን ህዝቢ ትግራይን እውን ዋጋ ዘኸፍል ፊት ለፊት ከይድና ምስ ኩሎም ልምልከቶም አካላት ከም ዝገጠመ ፓብሊክ ዲፕሎማሲ ለኸዘኻኽር ስለ ዝደለኹ እዩ ካብኡ ብምቕጻል ምስቲ ዝነበረና ናይ ኩነታት ምስ ክቡር ጠቅላይ ሚኒስተር ናይ ፌደራል መንግስቲ እውን ርክባት ፈጺምና ኢና እዚ ናይ ምስ ፌደራል መንግስቲ ርክብ ዝኸድናዮ ዋናና ምስ ኣብ ትግራይ ዘሎ ሓድነት ትግራይ ከመይ ገይሩ ይፈጠር ኣብ ዝብል ዓብይ እግደ ስለ ዝነበረና ትግራይ ለኹሉ ትግራዋይ ስለ ትምልከቶ ኣብ የትም ዓለም ይኹን ኣብ ማንም ኮርነር ይሃሊ ጉዳይ ትግራይ መጽኡ መፍትሒ ክላዘብ ኣለዎ ዝብል ሓሳብ በጊስና ክላዘብ እንተኾይኑ ከዓ ላውዚ ትግራይ መጽኡ መድረኽ ዝፈጥረሉ ግዜ ንኽዘራረብ ናይ ሰላም መንገዲ ልዝብ ክንረክበለና ማለት እዩ ስለዚ ንሕና መጀመርታ ልዝብ ዝገበርናዮ ምስ ዝተፈላለዩ ናይ ፖለቲካ ፓርቲታትን ምስ ግዝያዊ ምምሕዳርን ምስ ኩሎም አካላትን ምስ ናይ ሰላም ጸጥታን ሓሳብ አቅሪብና ንፓብሊክ ዲፕሎማሲ ምስ ማንም ትግራዋይ ሓሳብ አለን ዝብል መድረኽ ከካይድ ዝብል ኣብ ጉዳይ ትግራይ ክዘት እየ ክማየጥ እየ ዝብል ንሕና ምሳኹም መጽኡ ልኸውን ሙሉእ ጋራንቲ ፈቂድና ኣለና ዝብል ብክቡር ፕሬዝዳንት ይኹን بسلام ጸጥታን ተዋሂውና ዓብይ ክብርን ዓብይ ምስጋናን እውን ኣለና ማንም እውን ኦፕን ከም ዝኾነ ንፈልጥ ኢና ብዙ ሓሳብ እዚ ብምቕራብና እውን ክቡር ፕሬዝዳንት ጀነራል ታደሰ ምስመፁ እውን ብትክክል ኣሳዳድን ተሳዳድን ኣሸናፍን ተሸናፍን የለን ጉዳይ ትግራይ መጽኡ ኣብ መድረኽ ዘተኽኾን ለፓብሊክ ዲፕሎማሲ ሂብናኩም ለና ክትሰርሑ ኣለኩም ንሕና ነሳድደን ብለን የለን ትግራይ መጽኡ ጉዳይ ትግራይ أو قداي تقرأي موسى الخفت حزب العبي خبر سل الهونام عزيز يختمسون لهم دقرا من قداي يفتحون دليل كاو بمقصال بتقرأي قداي زحر زمدر خزي فترنا فيدرال منجستخه كاب دقل موسى عايش تلي أمنا عنك فات كي فترلنا كم يقرنا نخير بزبل بس فيدرال منجستون ركفت زينا اتركب فيدرال منجست مستقصلنا بوركب غيرنا كمي غيرنا حساب نخد زبل زرر مسكور تقلاي مينستر للينا سلازنبره لا تقلاي مينستر مرحنا اب كور تقلاي مينستر مسامرحنا ون اتن بوغن تግራይ سلام زليان بوغن تግራይ ناي سلام اجندا خنغس تخوينو لحشه تግራይ بوغن تግራይ ناي سلام قطنا ناي لمعات قطنا ክትኮን ተخينا بفيدرال منجستي كمل سالون نبلن حتوتات حيزنا خيرنا كابزين حتوتات زين لتوسنا خطقسيه مسكور ጠቅላይ ሚኒስተር ለገበርና ለን መድረኽ ቀዳምነት ተፈናቀል ላቦቱ ይመለስ ኣብ ሓንቲ ሃገር ውሽጥ ኮይንካ ሓንቲ ክልል ክትወራ ብምንታይ ሕግ እዩ ስለዚ ክቡር ጠቅላይ ሚኒስተር ሕገ መንግስቲ ኣመንድ መደገይሮም ወንተ ኮይኖም ቀይሮም ወንተ ኮይኖም ንሕና ብዘይ ንፈልጦ መንገዲ መብርህ ያውና ተዘይ ኮይኑ ግን ተፈናቀልና ላብ ዓዱ ኣብ ሓንቲ ኢትዮጵያ ኣብ ሓንቲ ዓዲ ዝነብር ሓንቲ ክልል ክወራ ይግእልን ስለዚ ምሕደራ መሬትና እውን ናይ አስተዳደር ወሰን ይዘሎ ላብ ቦታና ንመለስ ህዝብና ተፈናቀል ላብ ገዝኡ ብዝብል ጥያቄና ጠየቅና መበል ካልኣይ بوعر بروتريا مسرات حق منجستنا ما آخر غيره تدارر أكال زخنة ناي تبي الف وكنا وني ملس بوعر بروتريا مسرات زبلون تيا غريبنا لما خافتم زغرنا لما أكلاتي لمن تاي تبي الف يحمى يسبق حقاوي يخون زمرح زلو زعابي قدا تبي الف يو سلازي تبي الف نعكا سلام كمسئيل كاف تقراي تخكل يكون سلازي وعلى بورترياون كوم سلازي يبل يملز زبل طياقينا قريبنا بيفا
እቱ ተፈናቀልና ውዕል ፕሪቶሪያ እንተዘይ ኮይኑ ታዘቀረብና ያውታ እዩ እቶም ህፃውንትን አዴታትን አቅመ ደካማን ኣብ ኣይድፈለው እቱ ወጣት ግን ገዞ አውሪሩ መሬት አውሪሩ ክነብር ስለዘይኽእል ላብ ናይ TDF ሓይሊ ይልጥቕለ ዘሎ DDR እንተጌርኩምውን እቱ ገዝኡ ዘለዎ ውሑስ ናብራ ዘለዎ ለሐሸ ቦታ ዘለዎ እቱ ብDDR ተቐቢሉ መትከል እግሪ ይገብርሎ እቶም መሬቶም ልተሓደጉ ገዝኦም ልተሓደጉ ግን DDR ተዝኸዱውን ኣብ ዝኸድዎ ቦታ ስለዘይብሎም ተመሊሶም እዮም ካብ ብዛት እዩ ስለዚህ እዚ ክቡር ጠቅላይ ሚኒስተር መፍትሕ ክኾነ ኣለዎ ዝብል ኢና ትሕቶ ቀሪቡ እቲ ራብዓይ ናይ ዳግም ህንፀት ሪኮንስትራክሽን ዝብል ሕቶ ኢና ቀሪብና እቲ ዳግም ህንፀት ሪኮንስትራክሽን ማለት ብትክሊ ያው በተለይ ባንክታት በአዋጅ ተኸፊተን በአዋጅ ተዓጽን በአዋጅን ተኸፊተን ብዝተፈላለየ ሓይሊ ተዘሪፉ ተቃጺሉ ዓንዩ ስለዚህ እዚ እውን መፍትሕ የለ እዩ ብፉሉይ ሪኮንስትራክሽንና ዳግመ ህንፀት ተዘይመጽዩ ትግራይ እቲ ነጋዳይ ይኹን እቲ ዘሎ ማሕበረሰብ ኢኮኖሚኡ ስለልደቀቀ ስለዚህ ክላብ ካልእ ዕግርግር እውን ከኣቲ ይኽእል እዚ እውን ብፍሉይ ትኩረት ክፍታሕ ኣለዎ ዝብል ኢና ሓደ ሓሳብ ልዕልና ሓምሻይ ምስ ዝምልከቶም ኣካላት ናይ ፖለቲካ ዲያሎግ ክቕፅል ኣለዎ ካብ ሳልሳይ ወገን ብያያ ካብ ዝኸውን ምስ ዝምልከቶም ናይ ትግራይ ፖለቲካ ኣካላት ናይ ፖለቲካ ዲያሎግ ክቕፅል ኣለዎ ሰላም ክመጽእ ተኾይኑ እዩ ዝብል እቲ ሻድሻይ ብናይ ሓሳብ ኣፈላላይ ኣለና ኢሎም ብዝኸዱ ኣብ ማእኸል ዓዲ ይኹኑ ኣብ ሓራ መሬት ዘለው መንግስቲ ትግራይ ብናይፃ ናይ ፖለቲካ ሓሳብ ከካይዱ ኣብ ትግራይ ፈቂዱ እዩ ፌደራል መንግስቲ ከውዚ እንታይ ይሕግዝ ብሰላማዊ ቃልሲ ምንተ ሰላም እንተኾይና ሰላም እንተኾይኑ እዚኦም እውን ኣብ ናፃ ኣብ ትግራይ ሰላማዊ ቃልሲ ናይ ሰላማዊ ፖለቲካ ቃልሲ ከካይዱ ፌደራል እንታይ እያም የበርክት እንታይ ይሕግዝ ብዝብል ኢና ቀሪብና እታ ሻውዒቲ ናይ ህዝቢ ተወካይ ምክሪ ናይ ህዝቢ ትግራይ በዓል ታሪክ ቅርሲ እዩ ማንነት እዩ እሴትና እዩ ስለዚህ ናይ ትግራይ ተወከልቲ ፌደሬሽን ምክሪ ቤት ይኹን ህዝቢ ተወካይ ምክሪ ቤት ይኹን ኣብ ዝተፈላለዩ ናይ ሰላም ይኹን ናይ ድህንነት ይኹን ተቋማት ጎቡእና ክነግን ኣለና ብዝብል ሕቶ ኢና ቀሪብና ኣለና ክቡር ጠቅላይ ሚኒስተር እውን ስለዚህ ካብ ክቡር ጠቅላይ ሚኒስተር ብፌደራል መንገዲ ደሞ ብወገን ትግራይ ክስራሕ ኣለዎ እትብልዎ ተልዩ ከማልእዎ ዝልዩ ደሞ ለቶም ዝምልከቶም ኣካላት ሒዝና ክንቀርብ ኢና ብዝብል ኢና ቀሪብና ኣሎም ካብኡ ካብ ጠቅላይ ሚኒስተር ዝተዋሃበና መልስታት እውን ኣሎ ንሱ እውን ምስ ዝምልከቶም ኣካላት ቀፂልና ኣቅሪብና ኣሎም ኢና ዲስከስ እናገበርና ኣሎ ንርከብ ኣብ ከይድ ሒደት ኣሎ ማለት እዩ ስለዚህ እቲ ፓብሊክ ዲፕሎማሲ ብምቕጻል ካብኡ እውን ምስ ናይ ሃይማኖት ትካላት ካብ 12 ክልላት ዝተውፃፅኡ ናይ ኩሎም ዓበይቲ ዓድን መራሕቲ ሃይማኖትን ምስ ናይ ክልተ ከተማ አስተዳዳራትን እውን ዓብይ ርክብን ዘተነካይና ኢና እቲ ዘተ እዚ ልግለ ለሓንቲ ክልል ወይ ለፖለቲከኛታት ልሕደገ ይኮነን ኢትዮጵያ ሓንቲ ኢትዮጵያ ስለ ዝኾነት ጉዳይ ኢትዮጵያ ከዓ ብትክስካዕ ዘሎ ሕገ መንግስቲ ብትሕገ መንግስቲ መሰረት መፍትሕ ክወሃበና ኣለዎ ብዝብል ሓሳቡን ዓብይ ረዚን ዝኾነ ርክበ ካይድና ብምቕጻል እውን ምስ ግዝያዊ ምሕዳርናን ምስ ተፈላለኹም ናይ ኩሉ ፖለቲካ ፓርቲታትን እውን ኣራኺብና እዮም ኢና ካብኡ ብምቕጻል ምስ ናይ ኣባገዳን ናይ መራሕቲ ሃይማኖትን እውን ርክብ ቀፂልና ኢና እቲ ርክብ ንሱ እውን ዘሴም ከምኡ ኣካይድና ምስሊ ትግራይ ሰላም እምበር ጦርነት ደላይ ከም ዘይኮነ ትግራይ ካብ ሕጊ ልተፈለየ ካብ ህዝብታት ኢትዮጵያ ትደልዮ ከም ዘየላ በተለይ እዚ ሕገ መንግስቲ እዚ ልተፈለየ ለህዝብ ትግራይ ብቻ ኣብ ሊጽካ ዝረአየሉ መንገዲ ከም ዘየለ ትግራይ ከምናትና ኣጋጣሚ ከም ግለ ይኹን ከማን እዚ ሕገ መንግስቲ እዚ ብዝተፈለየ ጥቕሚ ለህዝብ ትግራይ ከም ዘይብሉ እኳ ዝተጎዳእዳ ትግራዋይ ብምዃኑ ከም ዘለና ዝሐሸ ብትሕገ መንግስቲ ዝተፈለየ ተጠቀምቲ ከም ዘይምዃንና እውን መብራህርህ ዘርአና ኣሎ እዩ ነይሩ ምስኣቶም እውን ጽቡቕ ዲፕሎማሲ ጽቡቕ ርክብ ነርኢና ትግራይ ሰላምን መሰላን ጠያቂት እምበር ነገር ቃስቃሲት ሰላም ደላይት ልምዓት ደላይት እምበር ዝተፈለየ ጥንሽ ከም ዘይብላ ዝለዓለ ኣርኢና ኣሎ ኢና ካብኡ ብምቕጻል እውን ምስ ናይ ኣምሓራ ክልል ርክብ ፈጺምና ኢና ምስቶም ናይ ኣምሓራ ክልል እውን ህዝቢ ትግራይን ህዝቢ ኣምሓራን ከመይ ገይሩ ርክብ ይፈጽም ክፈላለ ዘይግቡእ ህዝቢ እዩ ይሕምቕ ይጸብቕ ብናይ ፖለቲካ ልዩነት እንተሃለወ እቲ ህዝብ ግን ሓደ ዓይነት ታሪክ ሓደ ዓይነት ባህሊ ዘለዎ እዩ
يحمى يصبقون تملك عمدري فلاليو خفلنا زي خيل محبر سبينا سلازم الزوم هزبتات زيامون كم يجرنا لا حدا قال سنا نقصل اتناي وشتنا ناي استدادر وسن ناي بوليتيكا فلدي وسنيم اتزعبيه ግን ጂኦግራፊ አቀማመጥ አናውን ለሐደጋ ስለልገልጽ ስለዚህ ናይ ኩልና ሓድነት ከመገርና ንሰርሕ አብዝብልውን ዝሐሸ ቀጽልና ኢና ዳሕራይ አጋጣሚ ኮይኑ ኣብ ዝተፋላለየ ናይ ፌደራል እንቅፋት ስለዘጋጠመና ቀጽለይ ካለን ተቋሪጹ ማለት እዩ ምስተውስን መልኩዕ ማለት እዩ እንትልድለ አይከናን ካው በመቀጻሉን ምስተፋላለዩ መንግስትና ብዝሃበና مستزررون على مسرت مسب حرام مريض زلون لعلن تحتن ليتن كثرن نصرح له زلنا لمنتاي حدنا تجارو وسان سلازخون كوزخون للعقب كنت تزيد اللون مسناي دقة مسناي التفلا لي قراو تعدات كين سرع حاني وحيزنا زلو ناي وشتنا حدنتي أو وشتنا زلو حدنت بزي مسرحنا لا حدا بزي منصانا اتم كن عموم زغبئنا خن كدم زغبئنا زنور عمامتات كندو تزيد الله خيكدو كيلو سلازي اتزعبيه اوشتنا زلو نسرح بزبل تمليسنا عبي سرح نسرح نيرنا نسرحون لنا بزي تشفى مقراص حزون مستفالاليو ناي حرام مريتن اوزيون بناي بوليتيكالي نتجللنا زولو كورا ثلاثه جنرالات ونلونا مساعتهم وين ديسكشن نقصل لنا كندت زيد اللي وطيت اللي ودا ايكودن كم تندلي كده لمنتاي اتلته مصانا يا اماصاصا ناي تግራይ ታሪክ ከርኤና خل حزون بتالي كل مهر كاستوعل لزغبو حزب تግራይ ባዕሉ እተማጻጻ ታሪክና እንታዩ ከመይ ዓይነትና ና መጻና ኸይድና ንሄና ዝብል ካብኡ ውጽ ኻላብ ሰላማው ዲስከሽን ከተመጽ ቀሊል ቻሌንጅ ይሆን ከቢድ ተሕዝውን ተሪዮ ዘርላ እስዩ ትልዋና ለዓዘዘን ታዩ ቀዳምነት ህዝበይን ዓደይን እንታይ ክገብረለኒ ፖለቲካ ተዘይተጋግየ ረብሓ እዩ ብናተይ ምናልባት ከም ነጋዳይ ከይትብሉ ነበር ረብሓ ማለት ጥቅሚ ግን ህዝባዊ ፖለቲካን ግላው ፖለቲካን እዩ ትግላው ፖለቲካ ስድራይ ከመገይረ ካብ ሽግር بزي جري فتحنا ولا محنصاصيو دقو صدرو حدغا انت اتو بيتسو لا شكر تيبصح اتمنغست بوليتيكال حازخ حزبنا عدو قدامነት حدغا خياته قلطيفو مئمات مالتي ስለዚህ የብዛኛው ግን ናይ ፖለቲካ ናይና እመጅ ወይ ልሂቃና خنرእ ከለና አውተ ይኮነ ተተኮርኒ አውልቃው እዩ ተፎከሱ አውልቃውን አብግላው ስለዝኸውን تزي كوينو مفتحنا حزب تግራይን عدنان كمي لبل تخوينو اب حساب مدرك نكايدنا اتزمص وون تزتن عرقن زبلون ناي قالات يو نحنا تግርኛ عرق تبال كلخا لز مالتي ወይ ከዓነ ጎጎሽን ማለት በቋንቋ እንግሊዝኛ ተዚ ኮይና خالي ትርጉም ይብላል መቼም نحنا ቋንቋና አይና ተጠቀምና ስለዚህ እትልዝብን ዘተን ኣብ ሓደ ተኣኪብና خوفልና መፍትሕ ተዘይ ገርና ሕዝውን ንወጽሖን ንኾዶን ነገር የለን ፓብሊክ ዲፕሎማሲ أتكيرو زسرح أب حدنتن كوفيلنا أب طرابيزا زوريا زتن نكايديو حزون نصوعو نفول يزيبلنا ناي تግራይ عقمي ناي تግራይ هفتي تأك أب هاندنيا كفل زمن كوينا ناي 10 شمونت كفل زمن نسرح لنا حلوف كوزي كوينات نبال تمليسنا إنا لاونا أتلنا سلازي بتالي ناي مهورنا وديت ناينق حاضر وديت كافتو حلف بمنتاي أمحيش اللي خو أنا زبل أنت نحسو بمنتاي أنا تمهر نخو دهرت أورنا تبع 10 ساعات كفل زمن أنت نيرو لمنتاي هاي كفل زمن اللي يستخخلنا يو أب هاي كفل زمن صحت التنيرو لمنتاي هاي عندنا كفل زمن اللي قرمنا يو دهرت أورنا تكوخم يلقات من نابلنا دينا نبر زلنا سلازي إتاكفتت زيا بدنبي أصنعنا كنري لنا قدامنا حزون اتوانا أنا خولة زخيل زعابي مسناي حزبنا عدنا قدامنا نمل بتلاقين للي هيك أنت قراي خولة زخيل محوراوي مكبرنا يتقفل له محوراوي مكبرنا يتقفل له حوراو دليتاتنا إنها تبات أتسن إنها تبات أتخن يخيد له كاب أنانتن والكاونتن وزينا
ህዝብና ዓድና ንቀድም እያ ካብ ኣነነትን ውልቃውነትን ወፂና ህዝብና ዓድና ንቀድም بتلاقي جن كله خبلا زدلي لما راح تينا نوقس جن كله رأيه خم حزبنا حساب زي ما قبل أنا يبلس أنا لو القوة يخون نايم مع البحر جن ناي كلنا خوينا بتلاقي هذا على من تين خد لنا أنا يبلس كابزبل مرحها كم مرحة زي مرأي مرحة هيمونتك كم مرحة زي مرأي عبي عدي كم عبي عدي زي مرأي زي حدا جنيا كيدايو كيدو زي كتفناي سلازي مرأينا حزبنا عدن غيرنا لتجاجين تلقى حطوتات حزب تجراين مسألة تجراين السياتنا حزب تجراين سخون حطوتات نحتاج للملكة أكلون كنت يوخلنا نسخة يوخانينا نسخة إخانينا أنا دقافنايكا أنا إينايكا خمم الوزينا قداي حزب تجراين كاوز كرايسس كاوز شجرزي بخمي توصو ببوليتيكا بأيديولوجي بتحساسها بستفله يكون كاوز شجرزي لحزبنا بخمي تقرفوا لزبل كلنا حاتت نكون كن لنا قبل يفوتوا عنو يحيو كبرتي هذا اللي يغني له